ብኹሉ ወገናት ከኣ ነጥቅዕ ከም ዘለና ንኽርዳእን ናቱ ሓይልታት ንኽከፋፈልን ተባሂሉ ናይ ዓረዛ መጥቃዕቲ እውን ጎኒ ጎኑ ክካየድ ከም ዘለዎ እዩ ተገይሩ። ሕጂ ብዓቢኡ ነቲ መደብ ሒዞሞ ዝነበሩን ገዚፍ ሓይሊ እውን ኣዳልዮም ዝነበሩን ክፍለ ሰራዊት 88 እዮም። ንሕና ከኣ ምስኦም ከም ተደረብቲ ኮይና ክነጥቅዕ ኢና ኣብኡ መጺእና። ውግእ ናይ ድሕሪ መስመር እቲ ውግእ ዘይኮነ፣ እቲ ቅድሚ ውግእ ን12፣ 10 ሰዓት ትጓዓዞ እዩ እቲ ዘይዝረበሉ ታሪኽ። ቦጦለኒ ኣብቲ ግዜ እቲ ነብሱ ክኢሉ ዝዋጋእ ክንዲ ናይ ክፍለ ሰራዊት ሕጂ ዘሎ ይዋጋእ። ኣብቲ ግዜ እቲ ከምዚ ሕጂ ቃውማና ዘሎ ክፍለ ሰራዊት ክንድኡ እቲ ቦጦለኒ ይዋጋእ። ሓንቲ ሓይሊ ክንዲ እዚ ብርጌድ ናህና ዘሎ ሕጂ ይዋጋእ ነይሩ። እዚ ሰራዊት እዚ ግን ልክዕ ኣካይድኡ ኣካይዳ ህዝባዊ ሰራዊት፣ ዕጥቁ ዕጥቂ ህዝባዊ ሰራዊት፣ ደቡብ ከይዱ የጥቅዕ፣ ምዕራብ ከይዱ የጥቅዕ። ውዕሎ ውግእ ካልኣይ መዓልቲ። ዕለት 9 ወርሒ 2 1990፣ ህዝባዊ ግንባር ካብ ሰዓት 6 ንግሆ ብሰለስተ ኣንፈት ኣብ ታሕታይ ደንጎሎ፣ ድግድግታ፣ ንሸነኽ ደጎልን ንምግስጋስን ንምቁጽጻርን ሓያል መጥቃዕቲ ከፊቱ። ህዝባዊ ግንባር ኣብ ናይ 8 ለካቲት ቀዳማይ መዓልቲ ውግእ፣ እቲ ንጋሕቴላይ ብምጥቃዕ ንጽርግያ ኣስመራ ባጽዕ ዝበተኸ ኣሃዱታት ክፍለ ሰራዊት 85፣ እቶም ክልተ ብርጌዳት 82ን 22ን ኣንፈቱ ንኣስመራ ብምቕናዕ ንከባቢ ሰባርጉማ ተቖጻጺሩ ንደንጎሎ ታሕታይ ተገምጊሞም ከም ዝሓደሩ ርኢና ነይርና። ኣብ ታሕታይ ደንጎሎ ኮይኑ ክከላኸል ዝሓደረ ኣሃዱታት ጸላኢ ናይ 301፣ 29 መካናይዝድ ብርጌዳትን ከምኡውን ናይ 112 ብርጌድ ኮይኖም፣ ዕለት 9 ወርሒ 2 1990 ሰዓት 5 ንግሆ ንወገን ደፊኦም ናብ ጋሕቴላይ ክወርዱ ትእዛዝ ተዋሂብዎም እኳ እንተፈተኑ ኣይከኣሉን። ኣብዚ እቲ ጸላኢ ጽርግያ ምስ ተቖርጸ፣ ብዘለዎ ዓቕሚ ንጽርግያ ማለት ናብ ዝነበርናዮ ንክመልሰና ፈተነታት የካይዱ። ብፍላይ ብ18 ክፍለ ጦር መብዛሕትኡ ን85 ገጢሙ ስጋብ ጎልጎል ክወርድ፣ ጎልጎል ወሪዱ ከዓ ንድሕሪት ንሽዕብ ክመልሰና ዝብል እምነት እዩ ነይርዎ። ኣብዚ ከቢድ ኲናት ተኻይዱ፣ ማለት 96 መፂኦም፣ 85 ኣቢሎም፣ እቲ ጸላኢ ወሪዱ ዝነበረ ጎላጉል ናብ ዝነበሮ ተመሊሱ። ሕጂ ኣብቲ ናይ ዕለት 9 ወጋሕታ ማለት እዩ ለይቲ፣ ኣብቲ ናይ ዕለት 8 ማለት ዕለት 9 ዘውግሕ ግስጋሴና ንደንጎሎ ማሶ ወይ ደንጎሎ ታሕታይ ኢና ቀጺልና። ኣብዚ ክንወጽእ ከለና ሕጂ እቲ ባህሪ ዝፈጠሮ ግመ፣ ዕፍዒፍታ፣ ሸታሕታሕ ምባል፣ እቲ ኣግራብ ኣዝዩ ጫካ ምንባሩ፣ ተረኣይነት ናይ ነፍሲ ወከፍ ኣባል ኣይነበረን። እቲ ኣሃድታት ነናሕድሕዱ ተሓላልዩ ዝኸደሉ እውን የለን። ኣብኡ እቲ ሓደ እንታይ ክትብሎ ግን፣ እቲ ጸላኢ ተበታቲኑ ስለ ዝነበረ፣ ብጀካ ተረፍ መረፍ ኣብ መንገዲ ዝዓናቕፈካ ሓደ ሓደ ብዙሕ ነቲ ናትና ዓቕሚ ዝብድህ ኣይነበረን። ጋሕቴላይ ምስ ተወድአ ምስ ተዓወትና፣ ናይ ድግድግታ ሓድሽ ሓይሊ ስለ ዝተደረቦም ጠጠው መጠው መጽዩ። ክልተ ካብ ናይ ከቢድ ብረት፣ ካብ ናይ እንዳ 22 ማእከል ነቲ ቦጦለንን ናይ ቀዳመይትን ናይ ካልኣይትን ናህና ቦጦለኒ ኣኼባ ጌርና ቀጺልና ስትራተጂ ንሓዝ። ኣብዚ ግን ጸላኢ ኣብ ገማግም ናይ ነፋሲት እምባትካላ ኮይኑ ብመዳፍዕ ክቕጥቅጠና ስለ ዝኾነ ምቕጻል ጥራይ እታ ፈታሕ ኢልና ትኽ ኢልና ምቕጻል ኣቲና። 18 ምስ ተጸጋዕና ንደንጎሎ ፈንጂ በርቲዑ ኣብኡ ሓዲርና። ንጽባሓይቱ እውን ምድኻም ናይ ኣሃታት ምስ መጸ 18 ወዲ ዳንኤል ሓንቲ ቦጦለኒ ወሓጤል ድሓዛ ሒዙ መጺእና። ንዳሕራይ ንኸቢድ ኲናት ክትኮነና 18 ትጽናሕ ኢለ ግን ባዕለይ እየ ጠጠው ኣቢለያ። ወዲ ዳንኤል ምሳና ነይሩ፣ ጠጠው ትበል፣ ሪዘርቫ ኮይና ተጸጊዓ ጥራይ ንታንክታትና ትኺድ። ደንጎሎ ክሳብ ንሕዝ ከየዋጋእናያ ከድና። ዳሕራይ 82 ግን ክሳብ ጋሕቴላይ ክሳብ ደንጎሎ ዝጽጋዕ ክሳራ ኣይነበረናን። ደንጎሎ ግን ብፈንጂ ሰብ ጠፊኡ። ሳልሰይቲ ቦጦሎኒ ከኣ ደማስ እያ ደላ። ካብ ብመንገዲ ደማስ ብዓረዛ ጌራ መንገዲ ባቡር ሒዛ እያ ትኣቱ ደላ። ካባና ወጻኢ እያ ደላ። ንግሆ ጉዕዞና ንደንጎሎ ታሕታይ እዩ። ግን ስምኦን ንዓይ እንታይ ይብለኒ? ርእሲ ምራኽ፣ ሓንቲ ሓይሊ ሒዝካ ርሑቕ ጸጋም ኪድ ይብለኒ። ንሸነኽ ደማስ። በረኸት ወሎ ዝሓዘን ከኣ ጉዕዞኦም ንደንጎሎ ታሕታይ ገጾም ይኸዱ። ኣነ ሓይሊ 33 ሒዘ ሙሉእ መዓልቲ ኣብ ጉዕዞ ውዒልና። ዓቐብ ትወርድ፣ ትድይብ፣ ቁልቁል ትወርድ፣ ከምዚ እቲ ቅርጺ መሬት ኣዝዩ ሕማቕ እዩ። ኢልና ኢልና ግን ካብኡ ንምብራቕ፣ ርሑቕ ምብራቕ፣ ንሸነኽ ደማስ ዘገምግም ብርኽ ኢሉ ጎቦ ኣሎ። ኣብኡ መዓስከር ጸኒሕና። ዕለት 9 ንሕና ኣብቲ በሪኽ ቦታ ሓዲርና። ምኽንያቱ ግመ እዩ፣ ግብ ዝበለ እዩ። ጀጋኑ ኣባላት ክፍለ ሰራዊት 85 ሰዓት 6 ንግሆ ኣብ ደንጎሎ ታሕታይ ዝነበረ ሰራዊት ብምጥቃዕ ደንጎሎ ታሕታይ ድሕሪ ምቁጽጻር ንደንጎሎ ላዕላይ ቀጺሎም። እቲ ናተይ ብረት 75 ኩሉ ግዜ ብረት ጸሊም ጽርግያ ሒዘ እኸይድ እንዳተጓዓዝኩ፣ ከም ሓቂ ኣብ ታሕታይ ደንጎሎ ከይበጻሕና ከለና፣ ግመ ደይተጸበናዮ ቅርጺ መሬት፣ ደይንፈልጦ ቅርጺ መሬት እዩ ኣጋጢምና። ዝኸበደ እታ ኹናት ትበሃል ነታ ጽርግያ ምቑራጽ እያ። እዚኣ ዕለት 9 ምስ ተቖርጸት ንሕና ኣብ ክልተ ኢና ተመቒልና። እቲ ገሊኡ ደድሕሪ ጸላኢ ከይዱ ንባጽዕ ድቕጽል፣ እቲ ገሊኡ ከኣኒ ነቲ ኩነታት ናይ ደንጎሎ ንደንጎሎ ድቕጽል። ምናልባሽ ናይ ታንክታት ናይ ገለ እተን ፍርቀን ማለት 16 ነረን ሸሞንተ ታንኪ ንባጽዕ ይቐጺሉ። ከምኡ እውን 130 ገለ ክልተ፣ 122 ከምኡ። ሕጂ ከምዚ ኮይና ማለት ናይ ደንጎሎ ንሕና ምስ ቆረጽና ጸላኢ ዳርጋ ፋሕፋሕ እዩ ኣትይዎ። ፋሕፋሕ ስለ ዝበለ ከኣኒ፣ እቲ መጥቃዕቲ ምናልባት ናይ ደንጎሎ ምስ ግመ ክረምቲ ምንባሩ ቅልጡፍ ኣይነበረን፣ ስሉጥ ኣይነበረን። ተወሳኺ ናይ ግመ ምስልኻላት ነይሩ፣ ሓገዝ ናይ መካናይዝ እውን ናይ ደብዳባት ኣይነበረን። ብፍላይ እታ ጽርግያ ምብታኽ ንምትሓዝ ባጽዕ ኣዝያ ወሳኒት እያ ነይራ። ምኽንያቱ ረዳት ነቶም ባጽዕ ማዕከሮም ሂቦምና ንባጽዕ ዝኸዱ ዘለዉ ብድሕሪኦም ክመጾም ስለ ዝኽእል፣ ከቢድ ሓደጋ ከውርደሎም ስለ ዝኽእል፣ እታ ጽርግያ በቲኽካ ብኣስመራ ዝመጽእ ረዳት ምክልኻል ሓደ ወሳኒ ክፋል ናይቲ ስራሕ እዩ ነይሩ። እቲ ቀዳማይ ብመሰረት እቲ ካልኣይ ብወታደራዊ ቋንቋ፣ እቲ ቀዳማይ ስራሕቲ ብመሰረት እቲ ካልኣይ ዝስራሕ እዩ እቲ መጽናዕቲ ተኻይዱ። ምኽንያቱ ኣብ ጋሕቴላይ ከይቆረጽናሎም ንባጽዕ ክኣትዉ ኣይክእሉን እዮም። ክፍለ ሰራዊት 61 ኣብዚ ናይ ዕለት 9 ወርሒ 2 1990 ውግእ ብየማን ምስ ክፍለ ሰራዊት 85 ተኣሳሲሮም ናብ ጊንዳዕ ዘገምግም ናብ ከባቢ ፈረሰግን ሓመልማልን ገስጊሶም። ዕለት 9 ካብ ጋሕቴላይ ኣቢልና ብጸጋምና እንዳ 85 እዮም። ንሕና ከኣነ፣ እተን ክልተ ቦጦሎኒ ናትና፣ ብቕድሚት ሓንቲ ከም ሪዘርቭ እያ ነይራ፣ ትኽ ኢልና ፈረሰገ ኢና ቀፂልና። ጽርግያ ኣስመራ ባጽዕ ምስ ቆረጽና ኸኣ ንጊንዳዕ ተጠዊና ማለት እዩ። ስለዚ ጸጋምና ንደንጎሎ 85 ክኸዱ ከለዉ ንሕና ንፈረሰገ ኢና ኸይድና። ስለዚ እቲ ንሕና ቀጥታ ካብ በዓል ሰባር ጉማ ጌርና ንደንጎሎ ላዕላይ ንጸጋም ገዲፍና በቲ ሰልፊ ሰልፊ ናብ ፈረሰገ ኢና ኸይድና። ብርቱዕ ግመ እዩ ነይሩ። ብፍላይ ሽዑ እቲ ኣብኡ ክንኣቱ ከለና ኣብ ላዕሊ ብፍላይ ፈረሰጊ በዓል ዝሓመልማል ደሓል ናይ ጸላኢ ቦታ ዝነበረ ጨርሹ ኣይረአን እዩ ነይሩ። ግን ንቕድሜና ስኢልና ኣቲና ኣብቲ ፈረሰጊ ኢና ሓዲርና። ምሸት ዳርጋ ጋሕቴላ ከይኣተኻ ዘሎ ኩጀታት ኣብኡ ኢና ሓዲርና ንሕና። ልክዕ ኣብኡ ምስ ሓደርና ንግሆ ዕለት 9 ተሲእና ከም እንደገና ቀፂልና ናበይ ቀፂልና ሰባርጉማ ገፁ ዘፀግዕ። ሕጂ ሰባርጉማ እንዳ 85 ነይሮም፣ ንሕና ከዓ እታ ስግሮም ዝነበረት ተረተር ኢና ነይርና። ቀፂልና ዕለት 9 ላዕሊ ደይብና። እንታይ እዩ ነይሩ እቲ ናህና መደብ? ብየማን ናይ 85፣ 85 ከምቲ ኩላህና ዝረእናዮ ንፅርግያ ቆሪፁ ንደንጎሎ እዩ ዝወፀ። ንሕና ግን ብየማን ናይ 85 በቲ ናይ ጎቦ ንፈረሰገ ዝኸይድ ብኡ ኢና ነርና። ቅድሚ ፈረሰገ ምብፃሕና ግን ነቲ ጎቦ፣ ነቲ ስንጭሮታት ወዲእና ናብቲ በረኽቲ ቦታታት ናብኡ ዝነበረ ፀላኢ ኣሊና ናብኡ ኢና ሓዲርና ማለት እዩ። ኣብቲ ጎልጎል ምስ መፃእና ሕጂ 18 እዩ ዝገጥመና ፀላኢ። እዚ መዓልሲ ዕለት 9 ማለት እዩ። ኣብቲ ጎልጎል ምስ ፀላኢ ገጢምካ ሙሉእ መዓልቲ እዩ ኲናት ውዒሉ፣ ሙሉእ መዓልቲ ውዒሉ ኲናት፣ ሙሉእ ለይቲ እውን ሓዲሩ ኲናት። ኣብዚ ሕጂ እንታይ እዩ ነይሩ? ንሕና ነታ ቅድሜና ዝነበረ በረኽቲ ቦታታት ናይ ሓመልማልን ምስኡ ተኣሳሲሩ ዝወርድ ንበልስቱ ኮንስቢሎ ዝበሃል ናብኡ ገፁ ዝኸይድ ታባታት ንሕዝ ንሕና ንህንደድ። ፀላኢ ከዓኒ ካብ ዝኽልክለናን ዘይኮነሲ ዕላምኡ ከርሕቐናን እውን ካብቲ ከባቢ ምርብራብ ውዒሉ፣ ምርብራብ ሓዲሩ፣ ከምዚ ኢሉ ቀፂሉ። ምናልባሽ እቲ መውጋእትን መስዋእትን ነይሩ እዩ። ኣዝዩ ከቢድ ነይሩ፣ እቲ ናይ ባህሪ ፀገማት እውን ነይሩ ማለት እዩ። ሕጂ እቲ ሓይሊ ናብኡ መጥቃዕቲ ክትገብር ብጎድኒ ክትህረም ጀሚራ። እህረም ኣለኹ ብጎድኒ ኢልና። እሞ እንታይ ሓይልታት ክትገብር ክቕፅል፣ ክቕፅል ኣይትኽእልን እያ፣ ኣብ ዘለኻዮ ኮፈል ተባሂሉ ኣብቲ ዘለዎ ናብኡ ሓዲሩ። ዕለት 9 ንግሆ ኢና ንግስግስ። ኣብዚ ዝዓበየ ብድሆ ፀላኢ ዘይኮነ ባህሪ እዩ ነይሩ። ኩሉ ግመ እዩ። ማይ ኣሎ፣ ግመ ኣሎ፣ ምንቅስቃስና ድሩት እዩ ነይሩ። ማዕረ ማዕሪኡ እውን እቲ ኣሃታትና እውን ናይ ፀላኢ ተቃውሞታት ብዙሕ ስለ ዘይነበሩ፣ እቲ ምንቅስቃስና እውን ብኡ መጠን ዝሕል ዝበለ እዩ ነይሩ። ሕጂ ከምኡ እናበልና በብቑሩብ በብቑሩብ መቸም ደይብና ኣብ ላዕሊ ኣብቲ እግሪ ሓመልማል ምስ በፃሕና፣ ዝዓበየ ፀቕጢ ናይ ፀላኢ ብመስመር ፅርግያ፣ ብፍላይ ከዓ እዚ ገሓት ኢልና ንዛረበሉ ናይ 85 ዝቐንዐ እቲ ዝዓበየ ፀቕጢ ናይ ፀላኢ ኣብኡ እዩ ነይሩ። ንሕና በብቑሩብ መቸም እቲ ካብ ማይጭቃ ጀሚርካ ንፀጋም ዘሎ፣ ብፍላይ እቲ ንሕና ዝነበርናዮ ቦታታት፣ ናብቲ ክንበፅሖ ንኽእል ቦታታት ምስ በፃሕና፣ ብፍላይ እታ ብራኸ ነጥቢ ናይ ሓመልማል ግን ከምቲ ዝድለ ኣይሰለጠትናን። እቲ ዒፍዒፍታ ነይሩ፣ ጫካ እዩ ነይሩ። ከም ድላይካ ተረኣይነት ኣይነበሮን። ፀላኢ ብላዕሊ ስለ ዝነበረ ግን የርእየና ነይሩ። ፈቲና፣ ተዋጊእና፣ ተዋጊእና፣ ክንዕወት ኣይከኣልናን። ተመሊሽና መከላኸሊ መስመር ሒዝና፣ ንፅባሒቱ ብርህ ምስ በለ ከኣ ነቲ ናይ ሓመልማሎ እቲ በሪኽ ታባ ንባዕሉ ተቋፂርናዮ ኢና። ፀላኢ ኩሉ ካብ በዓለ ጊሓት በሎ፣ ካብዚ ኩሉ ናይ ደንጎሎ ዝነበረ ኩሉ ዓቕሙ ገለ መሊኡ ሕጂ ከይዱ እዩ ነይሩ። እምባትካላ ኣቢሉ እዩ ከይዱ ነይሩ። ድሓር ናትና ምድንጓይ፣ እቲ ናይ በዓል ኣጊሓት ድዩ፣ ናትና እውን ኩሉ እቲ ዝብሎ ዘለኹ ምድንጓያት ስለ ዝገበረ፣ እንደገና እዩ ተመሊሹ ዳግመ ምውዳብ ገይሩ ክዋጋኣና ክኢሉ ማለት እዩ። ስለዚ ዕለት 9 ምሉእ መዓልቲ ክንዋጋእ ውዒልና፣ ግን ተረኣይነት ዘይብሉ እዩ። ስቕ ኢልካ ብግምት ትኩሰ እዩ፣ ግመ እዩ። ብኸምኡ ውዒልና ኣይሓዝናዮን፣ ክንቋፀሮ ኣይከኣልናን። እቲ ዝባን እውን ደይብና ነርና፣ ፀረ መጥቃዕቲ ስለ ዝበፅሓና፣ ብፍላይ ከዓ እቲ በዓል ቤኒስ ብሮ ዘሎ ሓይሊ ስለ ዘይለቐቐ፣ ብኩሉ መጥቃዕትታት ስለ ዘበለና ወሪድና ክንከላኸል ውዒልና። ኣብ ፈረሰገ እቲ ዝበርትዐን ዝሓየለን ኲናት ኣጋጥመና ማለት እዩ። 18 ክፍለ ጦር ይፀንሓና። ኣብዚ ኢድ ብኢድ ይኸውን፣ ብርቱዕ ኲናት ይካየድ። በዓል ወዲ ባሻይ ካብ ጎንና ኣይተረፉን። ኣብኣ ብርቱዕ ኲናት ተኻይዱ ውዒልና ሓዲርና። ስጋብ በዓል ወዲ ባሻይ ብእምባኢድ ይኣቱ ማለት እዩ። ምሳና ወዲ ባሻይ፣ ወዲ ባሻይ ደፊእና ኪድ ተኣለ ውፃእ ኢልናዮ። ኮታ ንሕና ንዝኾነ ይኹን መንገዲ እንታይ ንገብር፣ እቶም ሓለፍትና ስጋብ ከምዚ መንገድታት ነይሩ። ቀጥታ ካብኣ ነታ መጥቃዕቲ እዛ ሕጂ ሓወልቲ ተሰሪሓ ዘላ፣ ካብኣ ንኽንድይብ ብዙሕ ምርብራብ ይገበር። ብዙሕ ምርብራብ ምስ ተገብረ፣ መድፍዓጂ እውን ምሕረተኣብ ተሰማ ብልዎ ነይሩ። ኣብ ፈረሰገ ምስ ደየብና፣ ፈረሰገ ክትድይቦ ከለኻ፣ ኣብቲ ድሕሪኡ እዋንን ዝነበረ ኩነታትን ብድሕሪኡ እቲ ዝኣተናሉ ዝነበረ ግዜን፣ ገረብ ከምዚኣ ኢልካ ክትሓልፍ ኣይትኽእልን ኢኻ። ክዳንካ እንዳተቐደደ፣ ክሹፍካ እንዳተረፈ ኢኻ ትኸይድ። ኣብ ቅድሜኻ ዘሎ ሰብ ኣይትርእዮን ኢኻ። መን ምዃኑ እንታይ ሽሙ። ጥራሕ ንስኻ ተመራሪሕካ ጋድም ኮንካ ኢኻ ትድይብ ንላዕሊ። ግመ ኣሎ፣ ማይ ኣሎ፣ ኣብኡ ዝነበረ እንታይ ክትብሎ፣ እዚ ክትብሎ ኣይትኽእልን ኢኻ። ናይ ብሓቂ ተጋዳላይ ክሳብ ክንደየናይ ተጸዋር ምዃኑ ኣብኡ ኢኻ ትርድኦ። ካብኡ ደይብና ለይቲ ኣብኡ ሓዲርና ኣብ ፈረስገ ኣብታ እንዳ ሓረስታይ ትበሃል ዘላ ሕጂ። እታ እንዳ ሓረስታይ ትበሃል ዘላ ካብ መጀመርያ ምስ ተታሕዘት ስጋዕ መወዳእታ ኣይተገድፈትን። ኣብኡ ኢና ዕለት 9 ከባቢ ሰዓት 10 ኸውን ምስ ቦጦሎኒ ሰለስተ ተኣሳሲርና መጥቃዕቲ ጀሚርና። ዕለት 9 ሓደ ሓሙሽተ ዝኾኑ ስዉኣት ነይሮምና። ካብቶም ስዉኣት ፍረወይኒ ክፍለሱስ እያ። ፍረወይኒ ክፍለሱስ ከኣ ኮሚሳር ጋንታ ምሳይ ካልኣይቲ እያ ነይራ። ካልኦት ተራ ዘይዝክሮም ክሳብ ሓሙሽተ ዝኾኑ ስዉኣት ከፊልና ክሳብ እግሪ ሓመልማሎ ተጸጊዕና ውዒልና። ሰዓት 9 ምሸት ምስ ኮነ፣ ሰዓት 9 ምሸት ምስ ኮነ፣ ሓይሊ ነጋሽን ናትና ናይ ቀዳማይ ቦጦሎኒ ክልተ ጋንታ ኣነ ዝሓዝክወን ከኣ ብሓደ ኮይንና ንሓመልማሎ ክንሕዝ መምርሒ ተዋሂብና እኳ ተነበረ፣ ነታ ጸይቂ ትበሃል ቦታ ሕልፍ ምስ በልና፣ ኣብ ፍርቂ ጎቦ ጸኒሐን ድብያ ገይረን ከቢድ ጸረ መጥቃዕቲ ይፍጽማልና። ብጸይቲ ፍረወይኒ ክፍለየሱስ ኣብዚኣ እያ ትስዋእ። ኣብዚ ተሰዊኣ ንዓኣን ነቶም ካልኦት ውጉኣትን ሰባት ዘልዕሉ ገዲፍና፣ ንሕና ንፈረሰገ ክንድይብ ስለ ዝነበረና ንፈረሰገ ደይብና። ኣብ ላዕሊ ምስ ደየብና፣ እቲ የማንናን ጸጋምናን ስለ ዘይቀጸለ ተመለሱ ተባሂልና ተመሊስና ናብ መበገሲ ቦታና ናብ ጸይቂ ወይ ከኣ ናብ ጭፈታ ዝበሃል ቦታ ኢና ተመሊስና። ሕጂ በጠቓላሊ ዕለት 9 ንላዕሊ ኢና ከድና። ኣብቲ ናይ ፈረሰገ ኢና ደይብና ማለት እዩ። እተን ቅድሜና ዝነበራ ቦጦሎኒ ሰለስተ ነይሮም ብጸጋም። ናህና ገለ ሓይልታት እውን እንዳሓለፋ ነይረን። ብፍላይ ሓይልና ካልኣይ ሓይሊ እየ ነይረ ኣነ ሽዑ። ካልኣይ ሓይሊ ብላዕሊ ከድና ክሳብ እቲ ሰዓት ኣይተዋጋእናን ንሕና። ምሸት ግን ኣብቲ እንዳ ቡምባ ኢልና ዳሕራይ ዝተዛረብናዮ ኣብኡ፣ ናይ ጸላኢ ነታ በራኽ ሒዝዋ ስለ ዝነበረ እንታይ ክኸውን ኣሎ ዋላ እውን ግቡእ ዝኾነ መምርሒ ወሰድና። ንሕና ክልተ ጸላእቲ እዮም ነይሮም ናብታ ሰዓት እቲኣ። እቲ ቀዳማይ ጸላኢ እቲ ንፈልጦ ጸላኢ፣ እቲ ካልኣይ ጸላኢ ከኣ መሬትና እዩ ተዋጊእና። እቲ ግመ ነቲ ጸልማት መሊሱ፣ እቲ ሸታሕታሕ፣ እቲ ናይቲ መሬት፣ እቲ ገረብ፣ እቲ ኩሉ ተደማሚሩ ሕጂ ሰብ ክሰርሕ ኣይከኣለን። ስለዚ ቅድመይ ተኽለ ገርግሽ ኣትዩ፣ ኣነ ድሕሪ ተኽለ ገርግሽ ኣትየ፣ ረድዮ ተሃሪማ ነይራ። ድሕሪኡ ኣብታ ከውሒ ላዕሊ በጺሕና። ኣብኡ ምስ በጻሕና ዋላ ሓንቲ ክንገብሮ ንኽእል ኣይነበረን። እቲ ኩሉ ቡምባ ናይ ጸላኢ ኣባና ወሪዱ። ደሓር ኣብ ነዊሕ ከሎ እዩ ጸላኢ፣ ኣብ ታሕቲ ከለኻ እዩ ዘርክበልካ። ገረብ ዝተንቀሳቐሰት ንዓ እዩ ዝሃርም ጸላኢ። ሕጂ በጠቓላሊ እቲ ሰብና ኣሊና ሰለስተ ስውኣት ነይሮምና ኣብቲ ላዕሊ። ተስፊት ዝበሃል ነይርኒ ሓደ፣ ሕመድ ሕጃጅ ዝበሃል ሓደ ሕዳርባይ ነይርኒ። በጠቓላሊ እቶም ክልተ የውጻእናዮም፣ እቲ ሓደ፣ እታ ሓንቲ ጓል ኣውጺእናያ። እቲ ካልእ ግን ውጉእ ስለ ዝነበረ ብምሉኡ ውጉእና ኣውጺእና። ኣብቲ ጠንቀቕታ ተተሃሰየት ንድሕሪት ትምለስ፣ እቲ ደሓን ዝኾነት ኣሃዱ ኸኣ እቲ ምርብራብ ከምዚ ነይሩ ማለት እዩ። ኣዝዩ ኣድካሚ ዝኾነ ጉያ እዩ ነይሩ። ጎይና ዕለት 9 ከባቢ ሰዓት 10 ንበሎ፣ 11 ከባቢ ኣብኣ ምስ ተጸጋዕና፣ እቲ ቦታ ኣይንፈልጦን ኢና። ግመ ነይሩ፣ ጭቃ ነይሩ፣ ኩሉ። በቃ ለይትን መዓልትን ሲ ጠጠው ኢና ኢልና፣ ጠጠው ኢልና ኮፍ መበሊ የለን። ኣግራብ መሊኡ እዩ፣ ኣይትፈልጦን ኢኻ፣ ግመ እዩ። ኩሉ መዓት ጸገማት እዩ ነይርና። ሕጂ እዛ ቦታ፣ ጋንታ ሳልሰይቲ ሓይሊ እየ ነይረ። ጋንታ ሞርታር ከኣ። ሕጂ ኣብቲ ጎቦ ቦታ ምስ ሓዝና ሞርታራት ተተኺሉ። ሞርታራት ከምቲ ወዲ ብርሃነ ዝገልጾ ዝነበረ፣ ኣብ ሕማቕ ቦታ፣ ተወቃዕ ቦታ እዩ ተተኺሉ ነይሩ እቲ ሞርታራት። ቀልጢፍና ግን፣ ሓለፍትና ሳላቲ ዝበልሑሉን ዝተመከሩሉን ካብቲ ቦታ ቀልጢፍና ተኣሊና ኣብ ጸዳፍ ቦታ የማናይ ግንባር ምስ 81 ኢና ኸኣ ነይርና። መጨረሽታ ጫፍ ኢና ነይርና፣ ማለት እታ ጋንታና ጫፍ እያ ነይራ። ካብኡ ኩሉ ብረታት ንትኩሶ ብማይ ጭቃ እዩ ድመጸና ተተኳሲ። ሕጂ ጸገማት ነይርና፣ ቀልጢፉ እዩ ዝውዳእ። ካብ ናይ ቦጦሎኒ ኢምዳድ፣ ካብ ቤት ጽሕፈታት ኩሎም ሓገዝ መጸና እዩ ተጸይሩ። ግን ኣኻሊ ኸኣ ኣይኮነን። ምኽንያቱ ቀልጢፉ እዩ ዝውዳእ ተተኮሲ። ኣብቲ ናይ ንፈረሰገ ክንቅጽል ከኣኒ ከባቢ ሰባርጉማ ኢና ሓዲርና። ብዙሕ ኣድካሚ ውግእ ኣይረኸብናን። ሓዲርና ንግሆ ዕለት 9 ከኣ ፈረሰገ ኢና ሰጊርና። ፈረሰገ ሰጊርና ከኣኒ፣ እቲ ናይ ምሸት ጸረ መጥቃዕቲ ክንገብር ተባሂሉ ከይድና ተበጊስና ነይርና። ግን በዓል ፍረወይኒ ክፍለ ሲስ ጋንታ ፍረወይኒ ሓሊፋ ፍረወይኒ ተሰዊኣ። ወዲ ስቲፍ እውን መራሒ ጋንታና ሽዑ ተሃሪምና። ኣይሓዝናዮን። ንፈረሰገ ንላዕሊ ኢና ክንድይብ ናብቲ እታ ብራኽ ተባ ነበረት። ንምሸቱ ተመሊስና ኣብ ድፋዕ ሓዲርና፣ ኣብቲ ታሕቲ ሓዲርና። ዕለት 9 ንግሆ ብጸጋምና፣ ቀዳመይቲ ሓይሊ ስለ ዝነበረት ንወገን እንዳ ሰለስተ ማለት እዩ። መድፈዓጂ ብሬን፣ ወዲ ኣሰናይ፣ መድፈዓጂ ኣርቢጂ ኣንጎሶም ካብቶም ኣነ ዝዝክሮም ማለት እዩ። ኣብታ ንግሆ እቲኣ ተሰዊኦሞ። ቀጺልና ንሕና ዕለት 9፣ ከም ዝብላ ዘለኹ እታ ዕለት እቲኣ እዩ። ኩለን ኣሃዱታት ንመንሽሞ ሃጅማ ስለ ዝነበራ እዛ ጎቦ ሓመልማሎ ጋንታና እውን ከም ሰባት ሃጅም ሪጋ ሓልያ ማለት እዩ። ምስ ሃጀምና ግን ከምቲ ኩሉ ክግለጽ ዝወዓለ፣ ከናለ እዩ ዝደልደለ ነቕ ዘለት ገረብ ኣብኡ ቡምባ እንዳደርበያ ነቲ ሰብ ምድኻም ገይረናሉ። ግርማይ መሰመር ተሰዊኡ ብኣ ተረፈና ኣብታ ዝባን ሓመልማሎ። መራሒ መስርዐይ እዩ እሱ። ኣነ መድፈዓጂ ኣርቢጂ፣ እሱ መራሒ መስርዐይ ማለት እዩ። ተፈሪ ንብሎ ወሓይናይ ከምኡ ኣብኣ ስዋእና። ይዕብዮ ሸበቕ ንብሎ ኸኣ ናይ ካልኣይ ሓይሊ ልክዕ ብማዕርየና ሃጅሙ ነይሩ፣ ኣብኣ ስዋእ እሱ ናብታ ዝባን። ከምዚ ኢሉ ዕለት 9 ብታሽሙ ዘበለ በዚኦም ይዛዘም ማለት እዩ። ዕለት 9 ኣዝዩ ከቢድ ነይሩ። ንሕና እታ ከቢድ ብረት ደሽካ፣ ክልተ ደሽካ ነይረና፣ ክልተ መሳርዕ እያ ሒዛ ነይራ እታ ከቢድ ብረት። ኣነ ኣጋር ሓኪም ነይረ ኣብታ ኣሃዱ። ድሕሪ እዚ ክልተ ገመል ቡምባታት ዝጸዓና፣ እዚ ጠያይት ናይ ደሽካን ናይ ብራውንን ዝጸዓና ክልተ ግማል ነይረናና ምሳና ዝተማላእናየን። እዘን ክልተ ግማል ሒዝና ኣብ ፈረሰገ ኢና ንድይብ። እዚ ቦታ እዚ፣ እዚ ፈረሰገ ኣግማል እውን ደይበንኦ እየን። ሕጂ እውን ኣብቲ ናይ ሃወልቲ ስውኣት ኣግማል ምስ ረኣኹ ብጣዕሚ ተሓጒሰ። ስለዚ እዘን ኣግማል እዚአን ምስ ዋነአን እየን ኣብኣ ዝበጽሓ። ኩነታት ናይ ዕለት 9 ኣጸቢቑ ሕማቕ ኩነታት ስለ ዝነበረ፣ ኣንፈት ናይቲ ኲናት እውን ዝፍለጥ ስለ ዘይነበረ፣ ንዓይ ዑቕባዝጊ ኣግማል ድሕሪት ተሪፈን ስለ ዝነበራ፣ ቡምባታትን ጠያይትን ስለ ዝተወደአ፣ ንዐአን ከምጽእ እዩ ዝመልሰኒ ንድሕሪት። ይምለስ፣ ክመጻ ጸንሓኒ፣ ዓቐበት ክድይባ። በዓል ሳልሕ ዑስማን ቤት ጽሕፈት ብርጌድ ዝነበርዎ ጸንሓኒ። ሒዘየን እንዳመጻኹ ከለኹ፣ ሰብኣይ በዓል ኣግማል ኣቢና፣ ምኽንያቱ እቲ መሬት ሓዊ ኮይኑ ብጠያይት። ምእታው ኣቢና ፈጺሙ፣ ኣብዚኣ ገጸ ኣነ ኣይቀርብን ይብል። እምበኣር ቁርብተይ ኣብዚኣ ተጸጋዕ እሞ፣ ኣብዛ ጨጓር ታባ ነይራ ዳሕራይ እንዳ ደሽካ ዝገበርናያ፣ ኣብኣ እሞ ተጸጋዓለይ፣ ኣብኣ ኣራጊፈ ክሰደካ እየ እብሎ። ኣብኣ ኣራጊፈ ልክዕ ከምታ ዝበልክዎ፣ በዓቲ ጸንሓኒ፣ ኣብታ በዓቲ ነተን ጠያይት፣ ነተን ካዝናታት ኣብኣ ድርብይ ድርብይ ኣቢልና፣ ነታ በዓቲ ምእንቲ ደሓር ከይትጠፍኣና ምስቲ ዝነበረ ቆጽለ መጽሊ፣ ቆጽሊ ሚሐ ሚሐ ኣብ ልዕሊ እታ በዓቲ፣ ኣብ ልዕሊ እታ ከውሒ ይሰቅል ማለት እዩ። ኣብኣ ሰቒለ ዳሕራይ ከይትጠፍኣኒ። ነተን ኣግማል ሰዲድናየን ኢና። ስለዚ ካብኣ እተን ብረት ኣበይ ኣለዋ እተን ጠያይት ምስ በሉኒ፣ ነተን ጠያይት ነረክቦም። ኣነ የረክቦም ማለት እዩ። ብተወሳኺ ናይ ካልኣይ መካናይዝድ ክፍለ ጦር ቀዳማይ መምርያ ንሳልሳይን ሓሙሻይን መካናይዝድ ብርጌዳቱን ካብ 10ይ ክፍለ ጦር ብርጌድ 126 ወሲኹ ንህዝባዊ ግንባር ብድሕሪት ንምቑራጽን ናብ ጽርግያ ኣስመራ ምጽዋዕ ዝገብሮ ድፍኢት ንምዕጋትን ካብ መግኦ ንደብረ መዓር ብእግሪ ወጋሕታ ናይ ለይቲ ጉዕዞ ገይሩ ኣብ ካርታ ጥቕሲ 9626 ምስ በጽሐ ምስ ክፍለ ሰራዊት 61 ከምኡ እውን ምስኦም ተደሪቦም ዝነበሩ ናይ 85 ግጭት ገይሩ ክዋጋእ እኳ እንተወዓለ ብቐሊል ተጸፊዑ ተመሊሱ። ኣዛዚ ካልኣይ ኣብዮታዊ ሰራዊት ኣብ መእዘዚ ዛግር ተረኺቡ ንኣዛዚ ካልኣይ መካናይዝድ ክፍለ ጦር ብሓጺር ናይ ሬድዮ ርሕቀት ብምዝርራብ ሰይሩ ንቕድሚት ክሓልፍ ትእዛዝ እኳ እንተተዋህቦ፣ መከላኸሊ መስመር ክፍለ ሰራዊት 61 85 ሰይሩ ክሓልፍ ግን ኣይከኣለን። ካብዚ ትኽ ኢልና ሕጂ ናበይ ንኸይድ? ንፍልፍል ገጽና ንቕጽል ከም ዘለና እዩ። እንዳ ሓደ ብጸጋምና እዩ። ንሕና የማን ኢና ኩሉ ግዜ። እዚ ፍልፍል ዝበሃል ወይ ትንፍያ ዝበሃል ዘሎ ብኡርዶ ብላዕሊ ብባሕሪ ናይ በዓል ገሽናሽም ዝወረደ ኣብ ታሕቲ ኡርዶ እዩ ዝበሃል እቲ ቦታ። ቅድሚ ናደው ኣብኡ ንኣርባዕተ ወርሒ ነይርና ኢና። ኣነ ኸዓ ነይረ እየ። ኣብታ ጋንታይ ዝነበረታ ቦታ ቅድም ንዓ ኣጥቅዕ እብሉኒ፣ ናብኣ ይብገስ። ንዓይ ከም ጻዕዳ ኢደይ ዝፈልጣ ጸገም የብለን። ገረባ ጉድጓዳ እምና ፈልጣ እየ። ኣየሸገረናን። ጎልጎል ስለ ዝነበረ ኮይኑ ኸዓ ጸላኢ እንዳሃረምናዮ ሃዲሙ ይጽጋዕ። መጀመርያ እቲ ንዓና ዝተዋህበና ቦታታት ኣብ ርእሲ ዝተኾመረ ጎቦታት፣ ስነ-ጭሮታት ዝበዝሖ፣ ብጫካ ብዱር ዝተረግረገ፣ ክራማት ሓውሲ ቀውዒ ብምንባሩ ከኣኒ ቀጻሊ ግመን ዒፍዒፍታን ጭቃን ተሓዊስዎ፣ እንደገና ምስቲ ናይ ሰናይ ክረምቲ ዝበቆለ ሓረግን ገለመለን እንዳውደቐካ እንዳተስኣካ፣ እቲ ሓደ ብልዕሊ እቲ ሓደ እንዳወደቐን እንዳተስአን ትኸደሉ ምንባሩ፣ በቲ ካልእ ሸነኽ እውን ናይ ግመ ኩነታት ንባዕሉ ክንወቕዖም ንደሊ ታባታት ወይ ክንበጽሖም ንደሊ ታባታት ምድንጋራት ይፈጥር ነይሩ። ከም ሳዕቤኑ እውን ክሳብ ነንሕድሕድና ንተሃራረመሉ ኣጋጣምታት ነይሩ። ብሰንኪ እቲ ዝነበረ ግመ እውን ንጸላኢ ገዲፍካዮ ብድሕሪኡ ትኸይድ፣ እንደገና ገዲፍካዮ ከም ዘለኻ ምስ ፈለጥካ ተመሊስካ ከተጥቅዕ እንደገና ዝኸፍአ ኩነታት የጋጥመካ። ምስቲ ኩሉ ጭቃን ሸናጭሮታትን ሩባታትን ንምስጋሩ ዝነበረ ጸገም እንደገና ነቲ ሽግር ወይ ነቲ ውግእ ተወሳኺ ጸቕጢ ይፈጥር ከም ዝነበረ ንዝክር። ኣብዚ ናይ ታንኪ ደገፍ የለን፣ ጎቦታት ስለ ዝኾነ ታንኪ ክትመጸና ኣይትኽእልን እያ፣ የለን እውን። መዳፍዕ እንተኾነ እውን ብልክዕ ክትሕብሮ ኣጸጋሚ እዩ። ምኽንያቱ ግመን ዒፍዒፍታን ስለ ዝነበረ ነቲ መዳፍዕ ልክዕ ናይ ጸላኢ ቦታታት ክትብሎ ኣይትኽእልን ኢኻ። ሕጂ እንዳመሰየ ምስ ከደ ረዳት ይመጽእ። ሓደ ረዳት ብጀቐል ገይሩ ብፍሸ ይወርድ። መገዲ መገዲ ኣላ ትኽ ኢላ ዲብና። ሓደ ኸኣ ብዚ እርዶ ገይሩ ንጸጋም ምቕባር ኣደ እትየ ዝበሃል ኣሎ፣ ብኡ ገይሩ ይወርድ። ሕጂ እንዳርኤናዮ ሓድሽ ሓይሊ እዩ፣ እንዳሃረምናዮ ይጽጋዕ፣ ይጽጋዕ፣ መጨረሽታ እቲ ናባይ ዝጽጋዕ ዝነበረ ጎልጎል ስለ ዝነበረ ኣነ ክቐትሎ እንተዘይኮይነ ክመሓር ኣይክእልን እታ ጋንታ ማለት እየ። ኣብኡ ዝኣክል ኣውዲቕና ኣለን። ትፈልጦ ኢኻ እስኻ፣ ይጎይ እቲ ወታደር ኣብታ ዝበጽሓ እንዳተኮስካ ኣለኻ፣ ኣብኣ ደቂሱ ክቕጽል ኣይከኣልን፣ ደቂሱ ኣሎ። ወይ ተወጊኡ ኣሎ፣ ወይ መይቱ ኣሎ፣ ወይ ከኣ ኣስቂጡ ኣሎ፣ ክቕጽል ኣይከኣልን። ኣብ ዕለት 8 ኣብዚ ውዒልና፣ ዕለት 8 ምሸት ንስጋዕ ምቃዕ ነጋሪት ደይብና። ካብታ ናይ ሩባ ናይ ማይ ጭቃ ዘላ ናይ ምስ እንዳ 81 ትፈላለየና ክሳዕ ዝበሃል ዘሎ እንዳ ሰለስተ ዝነበርዎ ቦጦሎኒ ሰለስተ ናይ ሓሽ ቦጦሎኒ ማለት እዩ፣ ምስ ወዲ ነጋሽ ዝነበርዎ ቦታ ስኽ ኢልና ኮኪብና ንምቃዕ ነጋሪት ወፂና። ኣብ መቃዕ ነጋሪት እውን እዚ ዝበሃል ፀላኢ ማለት ድፋዕ እውን ኣይነበረን። እዚ ዝበሃል ፀላኢ ኣይፀንሓናን። ብቐሊሉ ነቲ ምሳና ዝነበረ ኮኪብና ናብኡ ወፂና። ኣብዚ እቲ ምርብራብ ምስቲ ዝመፀ ረዳት ኮይኑ ክፍለ ሰራዊት 18 ናይ ፀላኢ እዩ መፂኡ ነይሩ። ስለዚ ኣብዚ ሕጂ ይመፀና ንመልሶ ናብዚ ናይ ጥልያን ጀራዲን ዝነበረ ማየድኮሞ ማለት እዩ። ንታሕቲ ናብቲ ሩባ ዳርጋኡ ነብፅሖ። ብፀጋም ዘሎ ወገን ግን ካብቲ ዝነበሮ ቦታ፣ ካብዚ ዝበሃል ዝፀንሐ ቦታ ናይ በዓል እንዳ ፈረሰገ፣ እንዳ ሓረስታይ ወይ ካብቲ ፖሊስ ቢሮ ንጊንዳዕ ገፁ ንውሽጢ ክኣቱ ስለ ዘይከኣለ ንሕና ግድን ክንምለስ ኣለና። ነውርዶ ንምለስ፣ ነውርዶ ንምለስ። ኣብዚ ዳርጋ ሙሉእ ለይቲ ተሓዲሩ። ከቢድ እዩ ኩና ጸኒሕና። ቀጥታ ኣብዚ ዝባን ውፅእ ምስ በልና ክነጥቅዕ እንዳተበገስና በዚ ትብሎንኻ ንሳቶም ኩሉ ግዜ ገዛእ ቦታ ስለ ዝነበረን፣ ንሚኒስትሪ ቢሮ ዘብል ዘሎ እንዳ 85 ዝነበርዎ በራኽ ንዓና ብወሽመጥ ብጎድና ሃርማና ስለ ዝነበራ ኣብቲ ዝባን ምስ ኮንና በቃ ኣልባበን ኣጥፊና። ምስ ኣምሓራ ከዓ ክዳኖም ቆጻል ስለ ዝኾነ፣ እቲ ገረብ ቆጻል ስለ ዝኾነ ዓፋፉን ይደፍኣካ፣ ንስኻ ትደፍኦ ትኽእል ከዓ በብዘለኻ ኢኻ ትራኸብ። ፊት ንፊት ብጥይት ከምዚ ጌርካ ክትሃርሞ ኣይትራኸብን ኢኻ። ብኸቢድ ብረት ግን ማራ ብጎድንኻ ሃርማኻ ልዕለና በሪኽ ቦታ ስለ ዝነበረ ኣብ ትሕቲ ኢና ነርና። ፍርቂ መዓልቲ ኢና ነርና ነቲ ጎልጎል። ኣብኡ ተኻይዱ፣ ብዙሕ ተኻይዱ፣ ግመ ክህሉ ከሎ ንእሽተይ ጅባ መዋግኢ ክናለ መሰጋገሪ ተኺልና ንኽንከይድ እንዳገበርና ብዙሕ ተዋጊእና፣ ብዙሕ ተረባሪብና። ኣብ መጨረሽቱ ብጸግዒ ጥቓ እንዳ እታ ከውሒ ዝብልዋ ዘሎ ቦታ ግመ ከላ ናብኣ ከይድና፣ እንዳ ሰለስተ ማለት እዩ። ኣብኣ ምስ ከድና ከውሒኣ ሓንቲ ጨቐምጣ ኣላታ ኣብኣ። ኣብታ ሽግሽግ እያ፣ እታ በዓቲ ኣብኣ ኣቲና። እተን ኣምሓሩ ብድሕረና ተሸግሽጎን፣ ንሕና በዚ ተሸግሽግና። ተቐልቅል ተበልና፣ ንጊንዳዕ ተቐልቂልና፣ እተን ኣምሓሩ ተንበርኪኸን ኣብኡ። እባ፣ እንታ እዚአን እንዳ ኣምሓሩ እንድየን፣ በዓል ወዲ ሃይለ ብኣ ናህና ተሪፉ። ቀጥታ በሉ እንዳ ሰለስተ ንድሕሪት ምስ በሉና፣ እንዳ ክልተ ይመስለኒ በዓል ነጋሲ፣ በዓል ተሃሪሞም፣ በዓል ኣባዲ ዝብሎም ከቢድ ብረት ዝሃረሞም፣ ኣብኡ ንሕና እንድሕር ተመሊስና፣ ናብ ታሕተዋይ ቦታና ተመሊስና፣ ኣብታ እንዳ ደሽኳ ምስ ከድና ሽዑ፣ ድሕሪ ክንደይ መሪር ኲናት፣ ድሕሪ ክንደይ መሪር ብዙሕ እዩ ነይሩ። እዚ ክትብሎ ኣይትኽእልን ኸዓ፣ መስዋእቲ ኣሎ፣ ምርብራብ ኣሎ፣ ኩሉ ኩሉ ኣሎ። ምስ ኮነ ኣብ መጨረሽትኡ ኣነ ኣብቲ መጨረሽትኡ ዕለት ክንደይ ምዃኑ ኣብታ እንዳ ደሽኳ በዓል ቤተይ ኣብኣ ነይሩ። ንዓመድ ኑር ስዒድ ተሃሪመ ማለት እዩ። ካብ ደንጎሎ ታሕታይ ዝተደፍኡ ኣሃዱታት ጸላኢ ምስቶም ሽዑ መዓልቲ ካብ ግንባር ከረን ብህጹጽ ንረዳት ተላኢኾም ደንጎሎ ላዕላይ ዝኣተዉ ከም ሰንጥቕ 16ኛ መካናይዝድ ብርጌድ፣ ብርጌድ 39 ናይ 19 ክፍለ ጦር፣ 36፣ 35 ብርጌዳት ናይ 18ኛ ተራራ ክፍለ ጦር ምስ ቀዳማይ መእዘዚ መደበሩ ኣብ ደንጎሎ ላዕላይ መከላኸሊ መስሪቶም ኣንጻር ናይ ወገን ሓይሊ ሓያል ውግእ ኣካየዱ። ሰራዊት ኢትዮጵያ ዝገበረ ገይሩ መስመር ኣስመራ ባጽዕ ከፊቱ ነቲ ረዳት እናማዕደወ ብባጽዕ ዝከላኸል ዝነበረ ክሕግዝ ከቢድ ደማዊ ኲናት ኣካየደ። ኣብቲ ውግእ ጸላኢ ደንጎሎ ላዕላይ ከይትተሓዝ እውን ተኸራኸረ። ኣብ ጸግዒ ሓዲርና ናይ ንጽባሒቱ ዓቢ ከቢድ ግመን ዝናብን ስለ ዝነበረ እንደገና እውን ብዙሕ ኣይሰጎሙናን። ጸጊዕና ኢና ሓዲርና። ጸላኢ እውን 35 ክፍለ ሰራዊት ናይ 18 ስለ ዝመጸ ምስ እንዳ 85 ገጢሙ ፎርቶ እዩ ሓዲሩ። ንሕና ተጸጊዕና ኢና ሓዲርና። ሓደ ምቹእ ከኣ ኣይኮነን እቲ ቦታ። ንሜካናይዝድ ምቹእ ኣይኮነን። ኣብዚ ቦታታት ጸጊዕና ድሕሪ ምሕዳርና ግን ንጽባሒቱ ሓንቲ ሃጓፍ ከፋት ነገር ተረኺባ፣ እቲ ደበና ማለት እዩ። እዚ ደበና ደሓን ምስ ኮነ ብቐጥታ እታ ታንኪ ወዲ እዛዝ መራሕ ሓይላ ዝነበረ እታ ናይ ጎርዞ ንሳ ክትስንጥቕ ከም ዘለዋ፣ ካልእ ካብ ብቐልጢፍና ክንስዕቦ ከም ዘለና እዩ ተገይሩ። ንግሆ ምስ ረፈደ ምውዳእና፣ ናይ ሓንቲ ሓይሊ ናትና ካብ በጠሎና ሓደ እውን ብየማን ኣብ መንጎናን መንጎ 61 በዓል ወዲ ሊቀ ዝወፅኦ ዝነበሩ ክትወፅኦ ከላ፣ ኮይነ ኢላ ዘይኮነስ ብጌጋ ማለት እዩ። ነቲ መዓስከር ሓሊፋ ንየማን ወሲዳ ኣብ መወዳእታ ኣብ ማእኸል ናይቲ ዓዲ ኣተወት ነይራትና ናይ ሓንቲ ሓይሊ። እዚ ሕጂ ኣብቲ ዓዲ ዝፀንሐ ኣብ መዓስከር እንደገና ረዳት ብኔው ዝመፀ ቀርቂርዋ ክሳራኣ ከቢድ እዩ ነይሩ።